أوريت زتقات معراف إسران كلتن سب بعراي وي بقيع سريقو انت حارده وي انت شطو أبكند بعراي حموشت بعراي أبكند بقيع دما 4 بقيع يقحس سراقي تحيسو خاطو خلو انت ترخبه وقعمو خا انت موته عدادم يبلون صحاي انت برقتو جنا عدادم اللو اتسراقي خا زسرقو يملس ገንዘብ እንተሰአነ ግና ኣብ ክንድ ተዘሰረቆ ይሸየጥ እተዘሰረቆ ብዕራይ ኮነ ወይ አድጊ ወይ በጊዕ ኣብ ኢዱ ብህይወቱ እንተተረኽበ ካዕበት ገይሩ ይኽፈል ሰብ ግራት ወይ አታኽልቲ ወይኒ እንተ ኣብልዐ ማሉ ፈኒው ናብ ግራት ካልእ ይብላዕ እንተ ሓደጎ ካብ ግራቱ እታ ዝበለጸት ካብ አታኽልቲ ወይኑ ኸኣ እታ ዝበለጸት ይኽሓስ ሓዊ ወፂኡ ሓጹርን ተረኸበ እሞ ቅሚጦ ወይ ዘይ ዕጹድ ወይ ግራት እንተበልዐ እተሓዊ ዘንደደ ካሕሳ ይኽሓስ ሰብ ገንዘብ ወይ ኣቕሓ ኣብ ጎረቤቱ ክሕለወሉ ሕድሪ እንተሃቦ እሞ ካብ ቤት እትሰብ እንተተሰርቀ እትሰራቂ ኸኣ እንተተረኽበ ካዕበት ገይሩ ይኽሓስ እትሰራቂ እንተዘይተረኽበ እቲ በዓል ቤት ናብ ቅድሚ ኣምላኽ ይቕረብ ኢዱ ናብ ገንዘብ ብጻዩ ከም ዘይዘርግሐ ይምሓል بزخونه ነገር እንተተኸሰሰ ብዛዕባ ብዕራይ ኮነ አድጊ ኮነ በጊዕ ኮነ ክዳን ኮነ ወይ ማንም ዝጠፍ ኣቕሓ እተ ሓደ እዚ እዩ እንተበለ ነገር ክልቲኦም ናብ ቅድሚ ኣምላኽ ይምጻእ እቲ ኣምላኽ ዝፈረዶ ንብጻዩ ካዕበት ይኽሓሶ ሰብ ክሕልወሉ ኢሉ አድጊ ወይ ብዕራይ ወይ በጊዕ ወይ ዝኾነ እንስሳ ሕድሪ እንተሃበ ንሱ ኸኣ እንተሞተ ወይ እንተተሰብረ ወይ ዝረአዮ ዘይልቦ እንተተዘምተ ናብ ገንዘብ ብጻዩ ኢዱ ከም ዘይዘርግሐ ኣብ መንጎ ክልቲኦም ማሕላ እግዚአብሔር ይኹን እቲ ዋናኡ ድማ ማሕላ ይቀበል እቲ ኸኣ ኣይኽሓስ ካብኡ እንተተሰርቀ ግና ነቲ ዋናኡ ይተካኣሉ ኣራዊት እንተበትበቶ ኸኣ ነቲ እተበትበተ ንምስክር ክኾኖ የምጻዮ ተኸኣ ግና ኣይሃብ ሰብ ካብ ብጻዩ ገለ እንተለመነ ዋናኡ ኸየሎ ኸኣ እንተተሰብረ ወይ እንተሞተ ካሕሳ ይኽሓሶ እቲ ዋና ምስኡ እንተነበረ ግና ኣይኽሓስ ተኻሪኡ እንተኾነ ብኽራዩ ኣትዩ እዩ ሰብ ዘይተሓጼት ጓል እንተኣስሓተ እሞ ምስኣ እንተደቀሰ ሰበይቱ ክትከውን ገዝሚ የግዝማ ኣቦኣ ኣይሂበካን ኢሉ እንተኸልኦ ከም ገዝሚ ኣዋልድ ገንዘብ ይኽፈል ንጠንቋሊት ብህይወት ኣይትሕደጋ ምስ እንስሳ ዝድቅስ ኩሉ ሞት ይሙት ብጀካን እግዚአብሔር ጥራይ ንኻልኦት ኣማልኽቲ ዘስውእ ይጽነት ንስኻትኩም ከኣ ኣብ ምድሪ ግብጺ ስደተኛታት ነርኩም ኢኹም እሞ ንስደተኛ ኣይተዓምጾ ወይ ኣይትጽቀጦ ንመበለታትን ንዘኽታማትን ዘበሉ ኣይትግፍዕዎም እንተገፋዕካዮም እሞ ኣባይ እንተጠርዑ ጥርዓኖ ማጸቢቐ ክሰምዐ ኩራይ ይነድድ እሞ ብሴፍ ፍቐትለኩም ሽዑ ኣንስትኹም መበለታት ደቅኹም ከኣ ዘኽታማት ይኾኑ ካብ ህዝበይ ምሳኻ ንዝነብር ድኻ ገንዘብ እንተኣለቃሕካ ከም በዓል ሓረጣ ኣይትኹኖ ሓረጣውን ኣይትጽዓኖ ክዳን ብጻይካ ታሕዚ እንተሓስካ ፀሓይ ከይዓረበት ምለሰሉ እቲ ስጋኡ ዝኸድነሉ ክዳኑ ንሱ ጥራይ እዩ እሞ ብምንታይ ክድቅስ ክኸውን ድማ እዩ ኣነ መሓሬ እሞ እንተ ጠርዕለይ ክሰምዖ ንኣምላኽ ኣይትጽረፍ ንመስፍን ህዝብኻ ድማ ኣይትርገም ካብ ምልኣት ሪቕካን ካብ መጽሞቒ ወይንኻን ንምቕራብ ኣይትደንጊ ካብ ኣወዳትካ እቲ በኽሪ ንዓይሃበኒ ካብ ኣብዑርካን ካብ ኣባጊዕካን ድማ ከምኡ ግበር 7 መዓልቲ ምስ ኣዲኡ ይጽናሕ በታ ሳምነይቲ መዓልቲ ንዓይ ትህበኒ ቅዱሳት ሰባት ትኾኑኒ ኣብ መሮር ኣራዊት ዝሓዙ ስጋ ኣይትብልዑ ነኽላባት ደርብይዎ